ሄሽታ ሄሽታ። ብመጀመርያ ከመይ ሓዲርኩም ኩልኹም ደቂ ኤረይ ሽኮሪናታት፣ ከምኡ እውን ተጋሩዋኒ፣ ከምኡ እውን ኣምሓሩ። ኦኬ። እውይ ነሽነሽ፣ እውይ ነሹ፣ እውይ ነሽ። በጨጭ ዝኾነ ግዜ በጨጭ። ያው ዋትስ ኣፕ፣ ሰላም ሰላም፣ ደሓና ዲኹም? ጸኒሕኩም? ቅዱስ እየ፣ ተመሊሰ መጽየ እኒአኹ። ናሎማዓንቲ ሒዘልኩም መጻኹ ቪድዮታት ንዓኹም ምሳኹም ዝራነይና ደስ ዝባሃሎ ቪድዮታት እዩ። ሓደሽ ቤተሰብ ተሃሊኹም ኩልኹም ሰብስክራይብ ላገበርኩም ፋሚሊ ምዃን ኣይትረስዑ። እዚ ቪድዮ ተተመችኩም ላይክ ላገበርኩም ጀምሮ። ንኸድ እስኪ ናብ ቪድዮና ኣሕዋት። እስኪ ኣሕዋት ከም መጀመሪ ቪድዮና ክኾን ኣብዚ ናይ ሓውና እንታይ እዩ ኮይኑ? ማለት ንሲንግላት ከቕንእ ድዩ ፕላኑ እንታይ እዩ? ምንም ኣይተረደአኒ ኣነ ብዙሕ ነገር። እስኪ እታ ቪድዮ ንረያ እሞ እስኪ ንቐጽል። ከናፍርኪ መግቢ እንተኾነኒ ደጋጊም ክስዓመኒ። ስዒማቶ። ረኣዩ፣ ላረይኹም እስኪ ኣሕዋት፣ ስዒማቶ እኒኣ። ደጋጊም ክስዓመኒ። ሕደግ፣ ሕደግ፣ ይኣኽለኪ ማለት ሓንቲ ግዜ እኮ እኽልቲ እኮ እያ ማለት። ንሕና ኣይንጭነቒ፣ ኣይንሓሪ ብዛዕባና። ሓንቲ ግዜ እኽልቲ እያ። ምንም ለኣና ትሕሩ እዚ ከይትሓሱ። ህወ። ትንፋስ ረኺበ እናነበርኩ። ማለት ልምንታይ ሃም ዝለበልኩም፣ ከናፍርኺ ግዛዕ ተኾነኒ፣ ግዛዕ ተኾነኒ። ግዛዕ ይኹንኻ ማለት እሱ ኣብ ኣልጋና ኣብ ገዛኻ ይኣኽለካ። ሕደግ እባ ማለት ሲንግላት እኒኡ፣ ብዙሓት ሲንግላት እኒና፣ ንእሽተይ ላተኣረምና። እስኪ ንቐጽላ ቪድዮና፣ ሸላ። ቆልዓ ምሽ ኣይወለድክን ኢለካ ሕጂ? ወ ያማ ድንግል ያማ። ቆልዓ ዘይወለደ እኮ ድንግል። ናይ ብሓቂ እንታይ ሽላ ድንግል? እንታይ ተራስን ደስ ደስ ትብል። ፈትዋ። ናይ ከራስነካ ኢለ ኣይኮንኩን። ከመይ ጌርኪ ድንግል ኣለኺ? ሃ? ከመይ ጌርኪ? ከመይ ጌርካ ዲኻ ድንግል ጸኒሕ? ኣይትኣምንን ኢኻ ሕጂ ሓቂ ገርማ ኣይትኣምንን ኢኻ፣ ሱሪ ግን ኣነ ድንግል። ሰፊራ ምሳይ ምሽ ሓዲር። ኣብ ዓዲ ኮሎ ዞባ ደቡብ ኣይኮነትን። እንታይ ይብላል? ከምዚ ናይ ኣዴ ማርያም። ከምዚ ናይ ኣዴ ማርያም ማለት። ኣይፈልጦን እየ፣ ኣይፈልጦን እየ። ኣይትፈልጥን ዲኻ? ድንግልና ኣይድንግልና ኣይትፈልጥን ኢኻ? ዋ፣ ትፈልጥ እምበር። ድንግልን ኣይድንግልን? እዚኣ ድንግል የኾነት፣ ካብ ኣነጋግራ ካሊእ ቀሪሓት። ኣነ ይፈልጥ እኮ፣ ድንግል፣ ዋ፣ ምሳኻ ድቁስ ከላ ትፈልጣ እማ። ኣብኡ ከለኻ ኣይትፍለጥን ድያ? ምሽ ቀደም ከምኡ ገይሮም ይፈልጡዋ ነይሮም። ኩለል ድዩ ገለ ዝበሃል፣ መኹለል ድዩ ገለ ዝበሃል። ሓቂ እኮ ኣኺ፣ እንቋቑሖ ድዮም ትብሎ ነይሮም? እንዳ እዚኣስ፣ ወላ ኣይፈልጦን እየ። ግን ከምኡ በሃል ይሰምዖ። ኩለል ድዩ ገለ በሃል። እቲ እንቋቑሖ እዮም መሰለኒ ሒዞሞ ዝዘውሩ። ኣሃ፣ ድንግል ኣላን የላን። ሓንቲ እኮ ቀደም ብኮርሶ ታሳትረኒ ነበረት ይባል ዶ ድንግልና ብኮርሶስ፣ ኣብ ፊልም ገለ እየ ዝፈልጦ ሓቂ ዘረባ። እ? ኣብ ፊልም ገለ ነይሩ ኸውን። ያ፣ ከምዚታት ምሸል። ነዚኣ እንቋቑሖ ሒዘና እዩ ዘራ። ምሽ? እንታይ ኢልክኒ ካርማይ? ትፈልጦ ዶ? ኣማኩ እየ ሽማ፣ ካርማይ ትንኩስ። ካርማይ። ማኩ። ማኩ፣ ያ። ኣይፈልጦን እየ፣ ግን ይኾለን ገለ ኣብኡ ፍለጥ። እንተደሊኻ ሕጂ ናብኡ ክትወስደን ትኽእል ኢኻ። ናበይ ክወስደኪ? ናብተን ዘኽሉላ ድየን ገለ። ባ፣ ኣሚናኻ እንታይ ምሳይ ክፍትልኪ ኣክልና ከመይ ጌርኪ? ተዘይትኣምነኒ ማለት እዩ። ተዘይኣሚንካ ናብኡ ክትወስደን ትኽእል ኢኻ። ያ። ዳንስ፣ ኣፍሪካን ዳንስ። ሸላ፣ ካሊእቲ ጓል ተልያ ምስኡ መቸም ሸላ የመን ይሓዋት። እስኪ ንቐጽል። ከመይ ክቐኒኺ? ጽቡቕ፣ ሕማቕ። በዚ ብዙሕ ንራኸብ ኣይቀንናን። እወ፣ በዚ ላይ ሳክት፣ ጠፋፊና ኣነ። ፊና ያ። ቀኒና ያ። ያ። ጀሚርዋ ሳለ። ከመይ ትጠፋፋእ ገለ ምሻ ኣሎ። ተጠፋፊኻ ካብ ምሽካ ትነፋፈቕ ስለ ዝኾነ ከምኡ እዩ። ዋ፣ ንዓባ ታሪኽ ከይትሰርሕ ካርማሲ ብናፍቖት ፊል ተጸሊላ ከይብሉኻ። ዋ፣ ፊል። እሱ ደኣ እሞ ኣብ ዓለም ከማን ታሪኽ ዝጸሓፈለይ። ብስነ ስርዓት እያ ትማዳሙ ደቃ እዛ ቆልዓ። በቃ እንታይ መጨረሻ ኣመዮም ልኾልሓት እንደይ ጨኒቕና ኢልዮም። እስኪ እዚ እውን ንረኣዮ። እንታይ ትሰምዕ ማለት እዩ? ከምኡ ዝበሃል ከም ዘሎ ይፈልጥ። ኦኬ፣ ፋን ናይ ኩዕሶ ይኮንኩ። እንታይ ትግደስ እስከ ከረንተ ህይወት? ማለት ንዓኻ ዝምስጠክ ነገር እንታይ? ወላ ሓደ። ወላ ሓንቲ ኢንተረስት ዘይብልክን? ናይ ብሓቂ። ደሓን ሕጂ ኦኬ፣ ከም ተዋሳኢት መጠን ተዋስኦ ገለ ገለ ትፈትዊ ትኾኒ ኢኺ። ኣቲ ማክዳ፣ ጽቡቅ የለን ኮኔክሽን ድዩ ገለ ኣብቲ ማንዳ። ታፕ ታፕ ግበሩ። ይስማዕ የለን ኮኔክሽነይ። ፈሊጣ እኮ እያ። ኣቲ ይስማዕ እዩ ስነ ስርዓት። ካርማ ቃ ዋሊ ያለ እስኪ ስታይል ናይ ጀርመን። ኣይግድሸኒ፣ ኣነ ስታይል ናይ ጀርመን ከርእየኪ። ስታይል ናይ ጀርመን፣ ስታይል ናይ ጀርመን፣ ስታይል ናይ ጀርመን። ኣይኮነን፣ ሓንሳብ ቅንኢ። ሓንሳብ ቅንኢ። ኣብ ውሽጢ እኒኦ ድዩ እንታይ? ንቅድም ኢድኪ ከም ትገብሪ፣ ከምዚ ኢድኪ ኣይትሃርምዮ ንቅድም። ከምዚ ኣብ ባሕሪ ኣይህረምን። ኣይህረምን። ናይ ጀርመን እኒኦኹም ድዩ? ስታይልኩም ከምዚ ድዩ? ኣይህረምን እዩ። ክኾለኪ እየ። ክኾለኪ እየ። ክኾለኪ እየ። ናይ ጀርመን። ግን ምስ ኣዋልድ ለባም፣ ምስ ኣወዳት ዓሻ ኮንክ ትዕሊ። ዋይ፣ እንታይ ምጻእ ዓሻ ኮንክ ትዕሊ ምስ ኣወዳት? ሕምቲ ዶ እስኺ? ዓሻ ኮንክ ትዕሊ፣ ዝተባህለልኪ ነገለስ? ገለ ትብሊ። ወይ ኣብቲ ኣነ ዝበላ ሕምቲ ኣዲ ማለት። ገለስ ኣደ ምዕረ ዝተባህለልኪ ኣነ ምስ ኣዋልድ ሞስ መብዛሕትኡ ና፣ ና፣ ከምኡ ኣይኮነን፣ ቆማለይ። እንታይ እስከ? ሓንሳብ፣ ሓንሳብ፣ እንታይ ጸኒሕሙ? እወ፣ ሓንሳብ፣ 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 ሓንሳብ ሰብ፣ ምስ ሰብ ትዕልል። ታ ዓረውረውትላ። መለስክዎ። ወይስ ንኻልእ ኣይፍቕሪ እዩ ብስመይ ምሒሉ። ኣይ ካርማ፣ ጥፍእልና በቃ። በምስ ተዋፂእና ጥፍእልና። እዋ። እንታይ ኢልኪ? ኣይሰማዕናክን። እስከ ድገሚ። ሓበሻ ዲኹም? እወ፣ ሓበሻ ኢና። ከመይ ኣለኹም? ጽቡቕ፣ ደሓን ኢና። ከመይ ኣረ ጻዕዱ፣ እሺ። ኣለኺ? ያ፣ ኣነ መን ሽመይ? ወጊሑ፣ ኣነ ወጊሑ ሽመይ። ወጊሑ። ንስኺ መን ሽምኪ? ዮሃና እየ እበሃል። ዮሃና? እቲ ሰዋርስ ኤርትራና፣ ከም ናይ ኤርትራ ስም እዩ። ንስኺ መን ስምኪ? ቴሳ ይበሃል። ቴሳ፣ ትሬዛ። ያ። ሰዋርስ ማርያ ትሬዛ። ኣበይ ተማሂርክንኦ? ኣነ ሳምራዊት። ሳምራዊት ሽማ። ጽቡቕ ሌላ። እሺ። ብጣዕሚ ገሪሙና ዘሎ። ናይ ብሓቂ ተሓጒስና ማራ። ትግርኛ ትኽእላ ሃንደበት ረኺብናክን። ብጣዕሚ ደስ ዝብል። ደስ ዝብል እዩ። ዮሃና ሽምኪ? እወ። መን ምሂሩኪ ትግርኛ? መን ምሂሩኪ? ካብ ሓውና ሚካኤል ተስፋይ። ሚካኤል ተስፋይ ይበሃል? ፍስሃየ በየነ ኸኣ ኣበይ ይቕመጡ ዝበሎ? ኣብ ስቮለ። ሆላንዳውያን ድኽን ክልቴኽን? እወ፣ ሆላንድ። ኔዘርላንዳውያን ድኽን? እወ። ኣረ ትግርኛ ማርያም ብስነ ስርዓት ይኽእላ። ብጣዕሚ ደስ ዝብል። ማራ ተሓጒስና። ቋንቋና ከምቲ ንዓና ቋንቋኹም ማራ መጀመርታ ክትክእሎ ዝኸብደካ፣ እወ። ቋንቋና ክኢልክንኦ ክትዛረባ ክንርእየክን ከለና ብጣዕሚ ተሓጒስና። ብጣዕሚ። ይርደአኪ ኣሎ ዝብለኪ ዘለኹ? ከምቲ ኔዘርላንድ ንዓና መጀመርታ ዝኸብደና፣ ትግርኛ ንዓኽን ከ ማራ ከቢድክን ዶ? ትላመድኦ ከለኽን? ከቢድ ድዩ ትግርኛ ዋላ ቀሊል እዩ? ቀሊል ኣይኮነን። ቀሊል ኣይኮነን። ኣረ ማርያም ብስነ ስርዓት የለኸላ። ዋት? ኧረ በስመ ኣብ፣ እሺ። ብዛዕባ ኤርትራ ከ እንታይ ትፈልጣ? ናይ ኤርትራ ዝኾነ ዓዲ ገለ እንታይ ትፈልጣ? ናይ ኤርትራ ርእሲ ከተማ እንታይ ትበሃል? ትዝክር? ቁሪ ኣይኮነን። ቁሪ ኣይኮነን። ቁሪ ኣይኮነን። ኣርሪዎ፣ ቁሪ ኣይኮነን። ብጣዕሚ ደስ ዝብል ግን ማራ ተሓጒስና፣ ደስ ኢልና። ናቱሲ ቋንቋና ስለ ትዛረባ ዝረኣናክን ያ። ዓድና ዘኪርክናና። ዓድና ናፊቕናዮ። ብሰንኪ ንስኽን ትግርኛ ምዝራብክንሲ ዓድና ኣዘኪርክናና። ደስ ኢሉና። ያ፣ የቐንየልና፣ ጽቡቕ ሌላ። ኣይ ሆፕ ካልእ መዓልቲ ክንረኽበክን። ቴሌፎንና እንተ ደሊኽን ከኣ ክትሕዛ ትኽእላ ኢኽን። ቴሌፎንና ናትሕዞ? ሕራይ። መዝግቦ፣ ናብዚ ቦታ ተመጺኽን? ያ፣ ተብላና ትኽእላ ኢኽን። ያ፣ ሕራይ፣ ሕራይ። ኦ፣ ጸሓፊያ። ያ፣ ሰኣልያ፣ ፎቶ። ኦ፣ ፎቶ ግበርላ። ኦኬ። ያ። ጽቡቕ ሌላ። ሜሴጅ ንሰደላ። ሕራይ፣ ንሰደልኪ ኢና። ብዋትሳፕ ጥቀማ? ትግርኛ ጽቡቕ ትኽእላ? ኦ ማይ ጋድ፣ ማራ ተሓጒስ። ብሩኽ ምሸት፣ የቐንየልና፣ ቻው በላ። ኧረ ጻዕዱ፣ ክሳብ ክንድዚ። ኣሕዋት፣ እስከ ብቻ ብተረፈ ሓሳብኩም ኮመንት ላገለጽኩም። ዋው ይለብል እዚ፣ እስከ ንቐጽል። ጋሊቡና ኽልና ኣናዘ ሎማዓንቲ ደስ በሃሊ ማለት እዛ ስረ ቀይርዋ፣ ሎማዓንቲ እዛ ስረ ቀይርዋ መፂኡ ኣሕዋት። ማለት ንእሽተይ ልውጥ ኢሉ እኒኦ፣ ግን እዛ ቦርሳ ይቀየራይ እኒኦ። ማለት ይቀይራ እንዶ፣ ተሓይ ዋላ ከምዚ ከምዚ እንዶ፣ ቀይራ፣ እዛ ሳዕስዒት በዛኻ፣ በዛኻ ቀይራ። ወይ ደ ልዕለ ብላ፣ እዛ ስረ ልዕለ ብላ ንእሽተይ። ህዋ። ረኣይ ዘይብላ ፍቕሪ ዳናይና። ወይ ጉድ፣ ወይ ጉድ። ተኣምር እዩ። እስኪ ንቐጽል። የማነ ባርያ ኸ ትፈልጥዮ ዶ? እንታይ ገይሩ? እንታይ ኮይኑ እዩ? ኣበይ ደሎ? ኣብ ኤርትራ። መን? መን ያገኒ? የማነ ባርያ። እዎ። ኣበይ ኣሎ? ኣብ ኤርትራ። ወይ ከዲቱ ዝከለ ክመፀና። ተቋርጥ፣ ተቋርጥ፣ ተቋርጥ። ተቋርጥ። ኣይትሰክሲ፣ ማለት ኣቴንሽን እያ ደልያ፣ ኣይትሰክሲ። ዋ፣ እኒአኺ። ዋ፣ ዋ። ተይረ። መን ይኸልከኒ? ወይ ባዕለይ ፈንጂር፣ ወይ ባዕለይ ፈንጂር ጊፀይ፣ ባዕለይ ፈንጂር ጊፀይ። ኣነ እስኪ ናፀን። ኣነ ወረገሲ ዝገርመኒ ኣብ ዓለም እኮ ኣሕዋተይ ፈሊጥኩም ፋራታት እዮም ንፍቕሪ እኮ ዝሓቱኒ ንዓይ። ሸላ ትሰምዕ ኣለኻ ዲኻ? ፋራታት ከም ንዓይ ዝሓቱኒ ንፍቕሪ። ይንዓሽ ሸክለክ። ወይ ንፍቕሪ ዝሓተኒ ሓደ ወዲ ሱሪኡ ኣብዚ ይበፅሕ፣ ሱሪኡ ኣብዚ ይበፅሕ። ሽኮሪና ኣነ ፍቂረኪ። ይንዓሽ ሸክለክ። ማኪና ከምዚ ዘይብሉ ሳይክል ከምዚ ዘለዎ ሓተኒ። ሽኖዳ ኖ፣ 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 ኖ። ኣነ ኤውሮጳ ክሓልፈለይ ኢለ መፅየ ድኻታት ሓማን ትሓቱኒ ንዓይ። ኣይደልን እየ ኣነ ቢልዮነር ሰብኣይ ዝደሊ ሕጂ። መሪርዋ ሓፍትና ማለት እስኺ ቢልዮነር ሰብኣይ ደሊቶም እስኺ ቢያንስ ሚልዮነር ትኾኒ ኢኺ። እሱ እዩ ለኽለ እምበይ። ኣመይ ገይሩ ናባኺ ክመፅእ ዝብል ኢሉ። ኣዴኻ ኣይትረ ቅርፃት። ኣነስ ይሓፍር ኣለኹ። ኣቱም ጓል ጥበይ ትሃርኒ ኣለኹ፣ ጥበይ ትሃርኒ ኣለኹ። This is my ጡብ። This is my baby. ኣነ ኣታ ምስዕሳዕ ጸገም ፈጥረለይ መካል ሓነ። ኣነ ኸዓ ሳዕስዒተይ ካብ ትፈልጦ ኢኻ ጉያ ጉያ እዩ። ሕጂ ሰበይቲ ዝኾን ነይረስ ኣይምተባሃለትለይን እያ። ኣነስ ግርም ድለኒ። ቆልዓ። ሕጂ ሰበይቲ ዝኾን ነይረስ ኣይምተባሃለትለይን እያ። ኣነስ ግርም ድለኒ። ቆልዓ እንዳ ጓላ ነጢቡ ምተረፈ እዩ። What? መርዓ ትሓቱ ኣለኹም። እስኪ ኣሕዋት ብቻ ብልተረፈ፣ ስለዚ ነገር እዚ ሓሳብኩም እስኪ ብልበለፀ ኮመንት ላፀሓፍኩም። እስኪ እዚ ናይ ሓውና ኣብ ቅድሚ ካሜራታት መርዓ ኣይትሕተቱ። መርዓ ትሓቱ ኣለኹም፣ ተጎንቢሕኩም ቀለበት ትምርዐውኒ ዲኹም ትብሉ ሰባት፣ ካሜራ ዝበሃል ኣጥፍኡ። ኣብ ቅድሚ ካሜራ፣ ኣብ ቅድሚ ሰብ ከይህሉ ተጠንቀቑ። ሕራይ ተላኩም ትፖስትዎ፣ ሕራይ ተላኩም ግን ከይትፖስትዎ። ኣነ ቅድሚ ሰብ ሓተያ፣ መዓት ካሜራማን፣ መዓት ሰባት ተጎንቢሐ እናቆረፅኩና ኣለኹ። ትምርዖ ምስ ሓትኩዋ እምቢ እንድሕር ኢልሃኒ፣ ተቐዳዲመ ነቲ ካሜራማን ከይደ ሓንቆ። ከይትፖስታ እዛ ቪድዮ ወይ ምስ ካሜራኻና ኣዒንትኻ ከጥፈካ እየ ክብሎ ማለት እዩ። ኣነ እኮ ተሓቲተ ኣጋጣሚ እንሽለን ተረኺበ ኣብ ሰብ ዘይብሉ፣ ኣብ ሰብ ዘይርእየኒ ዲስክሬት ዝኾነ ከይደ ተጎንቢሐ ትምርዖኒ ዲኺ ክብላ። እሺ ተኢልሃኒ ሽሻይ። እምቢ ተኢልሃኒ ደሓር ከም ንእሽቶ ስሕተት ገይረ ይቅርታ ክገብረላ ይኽእል እየ። ኣብ ቅድሚ ሰባት መዓት ካሜራ ከቢቦም እንዳሃለዉ እምቢ ተኢልሃኒ ግን ይኣኽለና ኣሕዋት ብቻ ትኸደላ እያ ዝሓውና እዚ። ቀስ ብቐስ ትኸደላ እያ እዛ ነገር። ማለት መን እያ? ኣመይ ዓይነት ጓል ኢኻ እም ትሰምዐካ? መቸም ኣይትሰምዐካይ። ህዋ። እንታይ እዩ? ለየረጋገጽ ሓደ ኢኻ ካሜራ ኮፍ ተብል። ህዋ። ተኣምር እዩ ትምሳት። እስኪ ሓሳብና ከምኡ ትላገለጻ። ኮንግራ እስኪ በልዎ፣ እስኪ ንበሎ። The big guy. Love you. እንታይ እዩ እዚ ድምፂ? Big. I like. ትኹይ፣ ትኹይ። Yeah, man. My baby. Tap, tap. ኣሬናማ። Tap, tap. ስናይፐር፣ ስናይፐር። ሎማዓንቲ ስናይፐር ረዳእና ኸውን እምበር። ሚሊ። እስኪ ናጽል ሸላ ሪስፔክት ይብለ እስኪ እዚ። ኣብ ህይወትካ እንታይ ትፈርህ? ኣነ ዝፈርህ? እዎ፣ እንታይ ከየጋጥመካ ትፈርህ? ቆልዓ እንተወሊደ ደድሕረይ ከይቀትሉኒ። ወዲ ሃይለ። ነቲ ቆልዓ ማለት ድዩ? ሸላ፣ ሸላ ከቢድ ሰብ እዩ፣ በስመ ኣብ። እስኪ ናጽል እስኪ ላብ ቪድዮ። ትብለኒ ብዚ ንዓይሲ፣ እንታ ኣዴኻ ክትባቆጠለይ ኢለ ኣነ ድንግል ደይ ድንግል ንዓኻ ዝነግረካ። መሪርኪ መጨረሻ ናብ ድንግል ኣቲኺ። ሃይማኖትኪ ኢልኩም ትሓቱንሲ፣ ኣነ ሓደ ድንግል ኣይኮነቲ፣ ምኽንያቱ 26 ዓመታ ገይራ እያ። ክሳብ ሕዚ ዝለለ ድንግል ኮይና ትጸንሕ ኣይትኽእል። በጭራሽ እዛ ጓል እዚኣ መቸም ድንግል ኮይና ምናልባት ግን ካብ 100 ሕዚ 1 ፐርሰንት እያ ትኾን ኣይትኽእል። ኣምላኸይ ከመይ ገይረ የምልኾ ንዓይ እዩ ዝምልከተኒ እምበር ንዓኹምስ እንታይ ሓበጠኩም? ኣነ ብናትኩም ድየ መንግስተ ሰማይ ዝኣቱ? ብናትኩም ድየ ጽድቂ ዝረክብ? ኣነ ንኣምላኸይ ከመይ ገይረ የመስግኖ፣ ከመይ ገይረ የምልኾ ንዓይ ጥራይ እዩ ዝምልከት። ከምቲ ባህ ዝብለኒ፣ ከምቲ ልበይ ዝመልኣለይ ገይረ ከምልኾ እየ። እወ። ኩሉ ግዜ ግንባር፣ ኣነ ደኣ መዓስ ከ ከይገንበርኩ ዋ። ግን ኣብ ካሜራ እዩ ግንባረይ ዝውስኽ እምበር ብዓይንኹም ተትርእዩኒ ግንባር የብለይን። ኩሉ ግዜ እዩ ዝግርም። እቲ ፊልተር ማለት እዩ። ገጃፍ ጓል ስለ ዘምስለኒ እዩ ገንባር ዘምስለኒ እምበር ገንባር ኣይኮንኩን። ንዋሕ እስኪ ንቐጽል። ኣብ ካናዳ እኮ የተቐመጥኩም ይገርመኩም፣ ግን ሓደ ካብቲ ዝኸፍአ ፋይናንሻል ሚስቴክ ዝበዝሕ ሰብ ዝገብሮ ኣብ ካናዳ ተሪኢኹም ብክረዲት ንብረት ንምግዛእ እዩ። ብክረዲት በቃ ኣብዚ ዓዲ ከለቅሑኻን እቲ ልቓሕካ ኢንተረስት ክውህለልን ኩሉ ንብረትካ ብልቓሕ፣ ቴሌፎን ብክረዲት፣ መኪና ብክረዲት ፋይናንስ ትገብራ እታ መኪና። እቲ ኢንተረስት ዋላ 5 ፐርሰንት፣ 5.99፣ 6.99፣ ዲፐንዲንግ እታ መኪና እንታይ ምዃና። ብክረዲት፣ ብክረዲት፣ ብክረዲት ትጥሕል እኮ ኢኻ። ከም ክረዲት ገይሩ ንሰብ ዘጠላቐዮ ኣብዚ ረኣኹም። ኩሉ ብክረዲት እዩ። ገዛ፣ ልቓሕ። ክገዝእ ክትብሎምን ከለቅሑኻን ሓደ እዩ። ቢዝነስ ክኸፍት ደለ ለቅሑ ንበሎም። ኖ፣ የለን እቲ ገንዘብ። ኣቱም ሰባት ካብዚ ክረዲት ጥንቅቕ ኢልኩም ተጠቐሙሉ። እዚ ክረዲት ቀሊል ኣይኮነን። ብጣዕሚ። እዚ ስቕ ኢልኩም ተለቂሕኩም ትገዝእዎ ዘለኹም ጥንቅቕ በሉ። ማኪና ናይ 80,000 ብክረዲት። ዋዕ! 80,000 ኣብ ባንክ ካደ የብልካ ናይ 80,000 ክትልቃሕ። ከቢድ እዩ ኣሕዋት፣ እዚ ሓውና ከምዚ ዝበሎ። እዋ። እስኪ ብቻ ብደንቢ ጌርና ንፈልጦ እስኪ ሓሳብና ኮመንት ላገለጽና ንቐጽል እስኪ። ንኻልኦት ብምሕጋዝን ብምሕጓስን ክብርን ተገዳስነትን ትረክብ ይመስለካ። ጻዕዱ እንታይ ይብሉ? Don't broke to impress broke peoples። ንጽጉማት ንኽትሕግዝ ኣይትጸገም እዩ ዝብሉ። ጽቡቕ ኮይኑ ሰብ ምሕጋዝ ግን ተጸጊምካስ ኣይጽቡቕን እዩ። እዚኣ ልዕሊ 98 ፐርሰንት እዛ ሕማም እዚኣ ኣብ ህዝብና ኣላ እያ። ሎግቢባ ትኽክል እዩ። ትኽክል እዩ። ማርያም፣ ብዙሕ ሰብ ኣብ ህዝብና እዚ ነገር እዚ ብስነ ስርዓት እኒኦ እዩ። ሓዳር ምርጫ እምበር ግዴታ ኣይኮነን። ሓዳር ምግባር ምርጫ እምበር ግዴታ ኣይኮነን። ሓዳር ምግባር ጽቡቕ ስለ ዝኾነ እምበር ዝግበር ነገር ስለ ዘይብልካ ትውስኖ ውሳነ ኣይኮነን። ስለዚ እቶም ኣብ መርዓ ዘይበጻሕኩም ቅድሚ ሓዳር ምስራትኩም ስለምንታይ ሓዳር ትገብሩ ከም ዘለኹም ክትፈልጡ ኣለኩም። ፍርሃት እግዚኣብሔር ዘለዋ ሰበይቲ ተረኺብኩም ገዛኹም ሰላም ዝነገሶ ክኾነልኩም እዩ። ፍቕርን ክብርን ተሂብኩማ ከዓ ሓዳርኩም ቀጻልነት ክህልዎ እዩ። እቶም ኣብ ሓዳር ዘለኹም ከዓ ስለምንታይ ኣብ ሓዳር ኣለና ኢልኩም ክትሓቱ ፈትኑ። እንተ ደኣ ሓጎስ ሃዲሙኩም ኣሎ ተዘራሪብኩም ሓዳርኩም ናብ ንቡር ምለሱ። እንተ ደኣ ኣብ ከቢድ ወጥሪ ኮይንኩም ትተሓላለዉ ኣለኹም ግን ነቶም ዘፍቅሩኹም ስድራኹም ረኣዩ። ሓዳር ተገዲድካ ትነብሮ ቤት ማእሰርቲ ኣይኮነን። ሓዳር ኩሉ ምቁር ዘበለ ዝርከቦ እዩ ክኸውን ዝግብኦ። ሓዳር ፋኒ ክኸውን ዝግብኦ፣ ትሕጎሰሉ ወይ ከዓ ኢንጆይ ክትገብሮ ዘለካ ነገር እዩ ክኸውን ዘለዎ። ስለዚ ስለምንታይ ሓዳር ትገብር እንተኢልና፣ ሕጉስን ዕዉትን መነባብሮ ንክህልወካ ኢኻ ሓዳር ትገብር። ትኽክል። እዛ ቪድዮ እስከ ከምታ ዝረኣኹማ እያ። ንቐጽል እስኪ። ነደይ ከድሕን ኢለ ንኤርትራ ክኸይድ ብለካ ኣለኹ። ነደይ ከድሕን፣ ሃገረይ ከድሕን፣ ኣቱም ሰባት። መሬተይ ከድሕን። ሓንሳብ ፊሊ ድሕባኣሉ ነገር የለን ክነረካ። ኣነ ክነረካ ሕጂ ክወርድ ብለካ ኣለኹ። ኣብይ ክፈት ኩናት ብለካ ኣለኹ። ኣብይ ኩናት፣ ኩናት ይኽፈት። ኣነ ንሃገረይ ክወርድ እየ። ብዛዕባ እንታይ ደሎ? ኣጀንዳስ ብዛዕባ እንታይ ደሎ? እዚኣ ማዓተበይ ይብለካ ኣለኹ። እዚኣ ሲ ኣነ ነግረካ ክርስትያን ምሽ፣ እዚኣ ማዓተበይ ትበተኽ ብለካ ኣለኹ። እዚኣ ማዓተበይ ትበተኽ። ኣብይ ኩናት ይኽፈት። ኣነ ኤርትራ ከርእየካ፣ ኤርትራ ከመይ ገይረ ክኣቱ፣ ኤርትራስ ከመይ ገይረ ክኣትዋ፣ ሊብያ ባሕሪ ፈንጢሸ ዝኣተኹስ ዝብለካ ኣለኹ። ክፈርሕ ዘይኮንኩስ ሕጂ ኩናት ይኽፈት። ከርእየካ ኣነ ከመይ ገይረ ኤርትራ ክኣቱ። እስኻ ኣብዚ ወዲ ወልደ ገባ ንኤርትራ ንኤርትራውያን ክነግረካ ኣብዚ ፋሕፋሕ ከተብል እልፊ ደቂ ከዳዓት፣ ደቂ ከዳዓት። ኤርትራ ንኸመይ ክኣትዋ ከርእየካ። ንሽወደን ክኸይድ ዘይፈርሓኹስ ንኤርትራ ክኣቱ ክፈርሕ። ወዲ መን ምዃነይ ይፈልጥ እያ ነረካ። ኣነ ወዲ መን ምዃነይ፣ ኣነ ወዲ ከዳዕ ኣይኮንኩን። እልፊ ደቂ ከዳዓት ኣብዚ ከተዋርዱና ኣይትኽእሉን ኢኹም። ኤርትራ ከመይ ክኣትዋ ካልኤካ እዚኣ ስረ እዚኣ ስሐ ኣይትኽዋን። ኣነ ወዲ መን ምዃነይ ይፈልጥ የብለካ ኣለኹ። ኣነ ወዲ ህዝባዊ ግንባር እየ። ንሰራዊት ኤርትራ ጸልኤ ኣብዚ ክጉንባሕ ኣይኮንኩን መጺአ ክነረካ። ሰራዊተይ ሰራዊተይ እዩ። ኣነ ኣብ ሆላንድ ኣለኹ። ሆላንድ ክሰጉደሎም ኣይኮንኩን መጺአ ክነረካ። ወዲ መን ምዃነይ ይፈልጥ እያ ናታ ወዲ ከዳዕ። እስኪ ኣሕዋት ብቻ እቲ ቪድዮ ከምቲ ዝሪእኹሞ እዩ። እስኪ ኣሕዋት ናይ መጨረሻ ቪድዮታትና ክኾኑ እስኪ ኣብዚ ኒው ቪድዮታት እስኪ ርኢናዮም ንመለስ። ሄሽታ ሄሽታ። ብመጀመርያ ከመይ ሓዲርኩም ኩልኹም ደቂ ኤረይ ሽኮሪናታት፣ ከምኡ እውን ተጋሩዋኒ፣ ከምኡ እውን ኣምሓሩ። ኦኬ፣ ንሕና በዚ ዘጋጠመ ልብና ስለ ዝመለቆና እቶም ገርህታት ወፂና ተዛሪብና ኢና። ነፍሲ ወከፍ ከዓኒ፣ ነፍሲ ወከፍ ኤርትራዊ ከዓ ምስ ኣስተሊኒ ድዩ ዋላ ሚስተሊኒ ክንሰርሕ ኢና ምስ ተባህለ ደሙ ጠጠው ዘይበሎ ኤርትራዊ የለን፣ የለን። ኦኬ፣ ልብና ምስ ጠፍኣና ከዓኒ ርሑስ ዒድ ኣልፈጥር ንብል ዘለና መሲልና ንተኸተልቲ እምነት እስልምና እንኳዕ ናብ ዒድ ኣልፈጥር ኣብፅሓኩም። ተኸተልቲ እምነት ክርስትና ስጋብ ንብል ስጋብ መልሓስና ዝጠፍኣና ልብና ጠፊእና ማለት እዩ። ሕጂ በቲ ተገበረ ጌጋ። እስኪ ኣሕዋት ብቻ እቶም ቪድዮታት ከምቶም ዝሪእኹሞም ይመስሉ። እስኪ ናይ ሎማዓንቲ ቪድዮና እዚኦም ይመስሉ ነይሮም። ኣብ ኔክስት ቪድዮ ተመሊሰ ክሳብ መፅእ ቻናል እዚ ሰብስክራይብ ምግባር ኣይትረስዑ ኢኹም። እዚ ቪድዮ ተዝመችኩም ላይክ ላገርኩም። ፒስ ይመችኩም ደቂ ዓበይቲ።